ኣብ ዓዲ ንሃሉ ኣብ ስደት ሰብ ክህነጽ እዩ ናይ ሎሚ ትምኒት። ኣተሓሳስባና ሓይሊ እንተገይሩ መሰናኽላት ኩሉ ክንቀል እዩ ካብ ስሩ። እንኳዕ ብሰላም መጻኹም ናብዛ መኣዲ ንልቦና ክንሃንጽ ፍልጠት ክነናዲ። እወ ንቕድሚት ክንስጉም ክነሰግር ቤተሰብ ለዋም ሚድያ ኩኑ ሓቢርና ክንመሃር። ሰላም ንዓድና፣ ሰላም ንዓለምና፣ ፍቕሪ ጥራሕ ይኹን ናይ ጽባሕ ስንቅና። ሰላም ክቡራት ቤተሰብ ለዋም ሚድያ፣ ከመይ ቀኒኹም? ኣብ ዘለኹምዎ ሰላም ፍቕሪ ኩሉ ንዓኹም ክኸውን እናተመነኹ፣ እምበኣርከስ ሎማዓንቲ ኣብ ህይወትና ኣዝዩ ኣገዳስና ትርጉም ዘለዎ ንሱ እንድሕር ዘየለ ተስፋና እውን ክበንን ዝኽእል ሕልምና ክፍጸም ዘይኽእል ነገር ግን ድማ ክንደይ እዩ ዋግኡ እንተይልና እኳሲ ንምምዛኑ ንምትማኑ ዓቕሚ ክድርተና ዝኽእል ኣርእስቲ እየ ሓርየ መፅየ እኒኦኹ። ንሱ እንታይ እዩ ተይልኩምኒ? ሰላም እዩ። ሰላም ኣብ ህይወትና ክንደየናይ ኣገዳሲ ምዃኑ ኣብ ዓድና ዘሎ ነገር ንርኢ ኣለና ኢና። ኣብዚ ሕዚ ግዜ ክንዲ እፎይ ኢልና ንእሽተይ ነተንፍስ፣ ግን ድማ ሕንፍሽፍሽ፣ ከምኡ ድማ መንእሰይ እውን ንስደት እናመፀ እናተንጠብጠበ ዝርከብ ዘሎ እዩ። ልምንታይ እዩ እንተይልና ሰኣን ሰላም እዩ። ውሽጣዊ ሰላም እንድሕር ዘይብልካ ኮይንካ፣ ዓድኻ ህይወትካ እንድሕር ሰላም ዘይትረክብ ኮይንካ፣ እቲ ዘሎ ከም ዘየሎ እዩ ዝረኣየካ። ኩሉ ነገር ተስፋኻ እውን ጽልምትምት ይብለካ እሞ እዩ። ስለዚ እዚ ሰላም እዚ ዋግኡ ክንደይ እዩ፣ ብኸመይ ከ ክርከብ ይኽእል ዝብል ብዛንታን ብግጥምን ሎማዓንቲ ክስንየልኩም እየ። ክስካብ መጨረሻ ተኸታተልዎ። ነዚ ቻናል እዚ ሓደሽቲ ዝኾንኩም እውን ላይክ፣ ሳብስክራይብ፣ ሸር እናገበርኩም ምብርታዕኩም ኣይፈለየና ክብለኩም ይደሊ። ብዛንታ ክጅምረልኩም። ሓደ እዋን እዩ ሓደ ንጉስሲ ልሰኣልቲ ልሰላምሲ እስኪ ሰኣልዋ ይብሎም እሞ እዩ ብስእሊ መልክዕሲ እስኪ ግለጽዋ ይብሎም። ካብኡ እቲ ሓደ ሰኣሊ ልሰላም ክገልጽ ደልዩ ጸጥ ዝበለ ኣየር ዘለዎ ከምኡ ድማ ባሕሪ እውን ህድእ ዝበለ ገይሩ ሰኣላ። እቲ ካልኣይ ሰኣሊ ድማ ኣዝዩ ብዙሕ ዝናብ ዝዘንብ፣ መብረቕና ነጎድጓድ ዘለዎ ከምኡ ድማ ናይ ባሕሪ ድምፂ እውን ዘለዎ ዝርብሽ ድምፂ ናይ ንፋስን ናይ ኣየርን ዘለዎ እሞ ድማ ኣብ ማእኸሉ ሓንቲ ኦም ኣብታ ኦም እውን ኣብታ ጫፍ ቆፅላ ሓንቲ ዒፍ ደቂሳ ነበረት። ካብኡ እቲ ንጉስ ግን ካብዞም ክልተ ሰኣልቲ ናይቲ ካልኣይ ዝሰኣለ ብዙሕ ድምፂ ብዙሕ ረበሻ ዘለዎ ግን ድማ እታ ዒፍ ኣብቲ ውሽጢ ረበሻ ኣብቲ ውሽጢ ብዙሕ ድምፂ ዋዕዋዕን ዘለዎ ኮይና ዝደቀሰት እታ ስእሊ መረፃ ንሰላም ትገልፅ ማለት እዩ። ልምንታይ እዩ እንተይልና እቲ ንጉስ ዝሓረየሉ ምኽንያት ሰላም ማለት ጫውጫውታ ወይ ከዓ ፀገም ዘይብሉ ቦታ ምዃን ዘይኮነሲ ኣብ ማእኸል እቲ ኩሉ ማዕበልን ስቓይን ኮይንኻ ኣብ ውሽጥኻ ሰላም ክትረክብ ምኽኣል እዩ ኢልዎ ይበሃል። ስለዚ ኣንሕና እውን ዋላ ኣብ ከቢድ ኩነታት ንሃሉ እታ ናይ ውሽጥና ሰላምን ተስፋን እንተዘይቆሪፅና ግን ናብታ ዓባይ ሰላም ክንበፅሕ ኢና። ሎሚ መንእሰይ ካብ ዓዱ ወፂኡ ናብ ስደት ከምርሕ ከሎ ህይወቱ ኣይመሓርለን። እኳ ደኣሲ ኣብ መንገዲ እዩ ዝተርፍ ዘሎ። ሬስኡ እኳ ክብረት ዘይረኸበ። ስለዚ ኣሕዋተይ መጀመርያ በዓልትና ንረጋጋእ፣ ኣይንርዓድ። ናይ ዓድና ሰብ ጎዲእዎ ዘሎ ውሽጣዊ ሰላም ምስኣን እዩ። ምኽንያቱ ውሽጣዊ ሰላም እንድሕር ስኢንና ልቲ ከባቢና እውን ሰላም ክንህቦ ኣይንኽእልን። ኩሉ እቲ ኲናትን ገለን ዝለዓል ዘሎ እውን ቅድሚያ ውሽጣዊ ሰላምን ምርግጋዕን ስለ ዘይብልና እዩ። እሞ ኣብ ከቢድ ኩነታት ኮይንኻ ሎሚ ጸልማት ኮይኑ ዝረኣየካ ዘሎ ግን ድማ ኣብ ውሽጥኻ ተስፋ እንድሕር ሃልየካ ኮይኑ ጽባሕ ከም ዝወግሕ ክንኣምን ይግበአና ይብለኩም። እታ ካልኣይቲ ዛንታ ድማ እቲ ንነፍሲ ወከፍና ዝምልከት ቃል እያ። ሓደ እዋን እዩ ኣብ ሓደ ኲናት ዝነብረሉ ዓዲ ሓደ ኣረጋዊ ሰብኣይ መዓልታዊ ጸሎት ይገብር ነበረ እሞ ሰባት መጺኦም ድማ እዚ ኩሉ ጥፍኣት እናሃለወሲ ጸሎትካ እንታይ ክፈትሕ እዩ ትጽሊ ዘለኻ ኢሎም ሓተትዎ እሞ ብድሕሪኡ እሱ ድማ ሰላም እኮ ካብ ሰማይ ጥራሕ እትወርድ ዝናብ ኣይኮነትን፣ እኳ ደኣሲ ሰላም ኣብ ነፍሲ ወከፍ ልቢ እትውለድ ተኽሊ እያ ኢልዎም ይበሃል። ኣነ ኣብ ውሽጠይ ሰላም እንተዘይሃልዩኒ ንዓለም እውን ሰላም ክህባ ኣይክእልን እየ ኢሉ መለሰሎም። ስለዚ ዋጋ ሰላም ንምፍላጥ ከምቲ ቀዲመ ዝበልኩኹም ዋጋ ኣብ ውሽጥና ዘሎ ሰላም ምፍታሽ እዩ። ኣብ ውሽጥና ዘሎ ሰላም እንድሕር ፈቲሽና ኮይንና ኩሉ ግዜ ካብ ቅርሕንትን ቂምን ርሒቕና ንሰላም ቦታ እንህባ እንድሕር ኮይንና እቲ ሰላም እሱ ንሱ እዩ እቲ ዋግኡ ማለት እዩ። ስለዚ ክስካብ ሕዚ ዋጋ ዘኽፍለና ዘሎ ሰኣን ሰላም እዩ። ኩሉ ግዜ ዓመታት እናተቖጸረ ዝመጽእ ዘሎ ኲናት ንሰላም ዝጻባእ እዩ። ስለዚ እዚ ሰላም እዚ እውን ኩሎም ካብ መራሒ ክስካብ ታሕቲ ዘሎ ታራ ሰብ፣ ካብ ምእመን ክስካብ ጳጳሳት ዘለዉ ቅዱሳን ኣቦታትና፣ እዚ ሰላም እዚ እንድሕር ኩሌና ንሰላም ዘሚርና ኮይንና፣ ንፍቕሪ ስዒብናያ ኮይንና፣ እቲ ሰላምና ክምለስ እዩ። ጽባሕ ንጎስ ክወግሕ እዩ። እቲ ዘይወግሕ ዝመስል እኳ ብዙሕ ነገር እውን ሓሊፍና ኢና ኣሕዋተይ። ኣብ ሕዚ በጺሕና ተስፋና ክንቆርጽ ክንርዕድ ኣይግበአናን ማለት እዩ። ሰላም ንዓድና። ዋጋ ሰላምሲ መዓዝ ብገንዘብ ይትመን? ሰላም ምስ ጠፍአት እኮ እዩ ልቢ ዝመክን። ኣብቲ ናይ ዓድና ትግራይ ዝፈሰሰ ንብዓት ንሰላም ዘለዋ ዋጋ ይምስክር ብሓቂ ብጽንዓት። ሰላም ማለት እኮ ምሕራስን ምዝራእን ምስ ስድራኻ ኮይንካ ብሓባር ምውዓልን። ሰላም ማለት እኮ ብዘይ ፍርሒ ምድቃስ፣ ናይ ወለድኻ ፍሽኽታ ርኢኻ ምሕጓስ። ሎሚ ንናፍቕ ኣለና ከም ብርሃን ጸሓይ ካብቲ ዝሓለፈ ሕሰም ክተናግፈና ነጻነት ንምንዳይ። ሰላም ንዓኺ ንዓይ እውን ትጠቅም፣ ብዘይ ሰላምሲ ህይወት ከመይ ኢላ ትጥዕም? ይኣክል ንብዓት፣ ይኣክል ስቓይ፣ ንሰላም ቦታ ንሃባ ክንርኢ ጽቡቕ ወጋሕታ ጸሓይ። ልብና ይተሓከም፣ ቂም ይልቀቐና፣ ሰላም ክትነግስ ፍቕሪ ይኹን መሪሕና። ዋጋ ሰላምሲ ናትና ህይወትና፣ ኩላትና ንሓልዋ ደኣ ከም ዓይነ ስጋና። ሰላም ንትግራይ፣ ሰላም ንዓለምና፣ ፍቕሪ ጥራይ ትኹን ናይ ጽባሕ ስንቅና። ሰላም ንዓድና፣ ሰላም ንዓለምና፣ ፍቕሪ ጥራይ ትኹን ናይ ጽባሕ ስንቅና። ስለዚ ፍቕሪ እንተሃልዩ ኩላትና ኣብ ሕድሕድ ሰብ ፍቕሪ እንድሕር ነጊሱ፣ ብዘይ ፍርሒ ተስፋ እንድሕር ንሰንቕ ኮይንና፣ እታ ሰላም ኣብኡ እያ ዘላ ማለት እዩ። ኣብዚ ሕዚ ግዜ እኮ ያው እቲ ሰላምሲ ኩላትና ንደልዮ ኢና። ግን ድማ ምሳና ተሎ እቲ ሰላም ከም ኣየር እዩ፣ ኣይንሰምዖን። ካባና ምስ ከደ ግን ህይወት እታ ትንፋስ እውን ትሓጽረና፣ እቲ ዝነበረ ኩነታት ርኢናዮ ኢና ማለት እዩ። ስለዚ ከምዚ ከይኮን ግን ኣንሕና ኸ ከመይ ኢና ክንኸውን ዝግበአና? ብፍላይ ከም መንእሰይ መጠን እንታይ ኢና ክንገብር ዝግበአና ዝብል ተግባራዊ ስጉምትታት ክነግረኩም ማለት እዩ። እቲ ቀዳማይ ሰላማዊ ቃላት ምጥቃም። ሓደ ሰብ እኳ ፈሪሑ ክመጸካ ከሎ፣ ርዒዱ ክመጸካ ከሎ፣ ናይ ዓድና እንታይ እዩ ዝበሃል ዘሎ፣ ከምዚያ እዚያ ኢሉ ክመጸካ ከሎሲ ብጽቡቕ ብተስፋ ዝህብ ምጽንዕናዕ ጽቡቕ ቃላት ክንጥቀም። ጽባሕ እኮ ሰላም ክኸውን እዩ። ሰብ ስቕ ኢሉ ይርዕድ እምበይ ሕዚ እውን ከቑርሮ እዩ። እግዚኣብሔር ኣምላኽ ሒዝናሲ ኣንሕናስ እንደገና ዳግማይ ኲናት ኣይንኣቲ ኢልና ጽቡቕ ቃላት ክንጥቀም ከለና ቃላት ዘርኢ እዮም ማለት እዩ ኣሕዋተይ። ብፍላይ ድማ ኣብ ማሕበራዊ ሚድያ ነጠፍቲ ብዩቱብ ይኹን ብዝተፈላለዩ ብሶሻል ሚድያታት እንጥቀመሎም ጽቡቕ ንሰላም ዝህቡ ንፍቕሪ ዝዕድሙ እንድሕር ተጠቒምና ኮይንና፣ እቲ ዕላልና እቲ ሓሳብና እውን እግዚኣብሔር ኣምላኽ ከስምረልና እዩ እየ ክብለኩም ዝደሊ። ምኽንያቱ ሲ ሓንቲ ዛንታ እውን ክውስኸኩም ሲ ንጉስን እቲ ዕምበባን እያ ትብል እሞ እዩ። ሓደ እዋን እዩ ሓደ ንጉስ ሲ ኩሉ ግዜ ሲ ኣብ ጽንኩር ኲናት እዩ ይጽመድ ነይሩ። ብድሕሪኡ ኣብቲ ኲናት ሲ ንዓመታት ዝቐጸለ ኲናት ተሳቲፉ ነበረ እሞ ግን ድማ ሰላም እንታይ ምዃኑ እውን ረሲዕዎ ነበረ። ምኽንያቱ ኩሉ ግዜ ኣብ ኲናት እዩ ዝሳተፍ ነይሩ። ሓደ እዋን ግን ኣብ ዓውደ ኲናት ዝፈሰሉ ዝነበረ ዝተቓጸለ ግራት ሲ ሓንቲ ጻዕዳ ዕምበባ ቦቒላ ረኣየ እሞ እቲ ንጉስ ድማ ደው ኢሉ ነታ ዕምበባ ክጥምታ ከሎ ንፈለማ ግዜ ንብዓት መጾ። ውሽጡ ተሰምዖ ማለት እዩ። ሽዑ ንሽዑ ድማ ሰይፉ ኣውሪዱ፣ እዛ ዕምበባ እዚኣ ንኽትበቁል እኮ ሰላም የድልያ እዩ። ሰላም ሰብ ክነብርን ክሰርሕን እንተኾይኑ ድማ ካብዛ ዕምበባ እዚኣ ንላዕሊ ሰላም የድልዮ እዩ በለ። ስለዚ ኣብ ኲናት ስለ ዝነበርና እዩ እቲ ራዕዲ እዚ ግድን እዩ። ድሕሪ ኲናት ሲ ብዙሕ ስነ ልቦና ተጎዲእና ኢና። ግን ድማ ንጽቡቕ ክንዝምር ከለና እቲ ጽቡቕ ክመጸና እዩ። ኩሉ ግዜ ራዕዲ፣ ፍርሒ፣ ስለ ኲናት እንድሕር ነዕልል ኮይንና ግን ኣብኡ ኢና ንጽመድ። ብድሕሪኡ እቲ ዝመጽእ እውን ካብኡ ኣይሕሽ ማለት እዩ። እቲ ካልኣይ ተግባራዊ ስጉምቲ ክንገብሮ ዝግበአና ድማ ተስፋ ዘይምቑራጽ። ኩነታት ክቐየር ይኽእል እዩ፣ ግን ድማ ተስፋ ምቑራጽ ንባዕሉ ሰላም ምጥፋእ እዩ። ተስፋና ኣብ እግዚኣብሔር ይኹን። ተስፋና ግዝያዊ ወይ ከዓ እዛ ሎሚ ንሪኣ ዘለና ዘይኮነስ ንጽባሕ ዘለኣለማዊ ይኹን። ምኽንያቱ ተስፋ እንድሕር ሃልየካ እዩ እታ ጽባሕ ጭራ ብርሃን ክትረኣየካ ትኽእል እምበር፣ ተስፋ እንድሕር ዘየለ ድሕሪ ኸዚ እንታይ ኢልኻ ክሳብ ዓርስኻ ምጥፋእ እውን ትበጽሕ ኢኻ ማለት እዩ። ስለዚ ጽባሕ ክንሪኦ ስለ ዝኾንና ካብቲ ዝሓለፈ ስለ ዘየገደና ካብኡ እውን ኣምላኽ እንድሕር ተተርኢስና ኣየሕፍረናን እሞ ተስፋና ኣብቲ ዝፈጠረና ፈጣሪ ይኹን ይብለኩም። እቲ ሳልሳይ ድማ ኣብ ጸገም ንዘለዉ ምሕጋዝ። ምሕጋዝ ማለት ብገንዘብ ጥራሕ ኣይኮነን፣ ብሓሳብ ኣጆኻ ክወግሕ እዩ ኮይንና ክንሕግዞም ክንረድኦም እንከለና ንሱ እኳ ጸኒዑስ ንሱ እኳ ከምዚ ይብለኒ ኣለስ ኢሎም እቶም ሰባት እውን ጥንኩራት ንክኾኑ ይገብር እዩ ማለት እዩ። ስለዚ ሰላም ማለት ንሰባት ብተግባር ምርዳእ ስለ ዝኾነ ንሰባት ብተግባር ክነረድኦም ከለና፣ ብሓሳብ ክነረድኦም ከለና እቲ ሰላም ኣብ ውሽጥና ሰፊኑ ንሰባት እውን ተስፋ ይህቦም እዩ። ሰላም ክሰፍኖም እውን ይገብር እዩ ይብለኩም። ናይ ሎሚ ትሕዝቶይ እዚኣ ትመስል። ያው ብዙሕ ተሚርኩምሉ ክትኾኑ ተስፋ ይገብር። ሰላም ማለት እኮ መሰውኪ ምኽፋት ብዘይ ስክፍታ ምስ ጎረቤትካ ምብላዕ ምፍታት። ኣብቲ ሩባ ዓድና ክንሕጸብ ክንጻወት ሰላም ምስ ኮነት እዩ ዝርከብ ህይወት። ዋጋኺ ሰላም ካብ ወርቂ ይኸብር፣ ኣብ ውሽጢ ልብና ንዘለኣለም ይነብር። ንትግራይ ዓድና ሰላም የውርደና፣ ኩሉ ህዝብና ፍቕሪ የንግሰላ ይብለኩም። ሰላም ንዓድና ይኹን፣ ሰላም ንዓለምና ይኹን። ሰላምሲ ዋጋኣሲ ካብ ወርቅን ዕንቁን ዝኸበረት፣ እቲ ዝፈሰሰ ደም፣ እቲ ዘይተሓበሰ ንብዓት ናይ ዋጋ ሰላም እዩ። ንሰላም ዝተኻፈለ መስዋእቲ እዩ እሞ ብኡ ይኣኽለኩም ይበለና ኣሕዋተይ። ንሕና ኣብ ስደት ዘለና ዓድና ተመሊስና ብዙሕ ሕልሚ ኣለና። ብዙሕ ክንሰርሕ፣ ክንወልድ፣ ክንዘምድ፣ ክንምርዖ ንደሊ ኢና። ኩሉ ግዜ ኣብ ስደት ክንነብር ኣይንደልን። ግን ድማ እዚ ሰላም እንተኾይኑ እዩ እምበር ሰላም እንድሕር ዘየለ ግን ረእይዎ ተይፈተኻይ ሕልምኻ ተስፋኻ ይጽልምት ይበንን እዩ እሞ እግዚኣብሔር ኣምላኽ እታ ናይ ጽባሕ ወጋሕታ የርእየና፣ የብርሀልና፣ የውግሐልና እየ ክብለኩም ዝደሊ። ናይ ሎሚ ትሕዝቶይ እዚኣ ትመስል። ንስኻትኩም ከ ዋጋ ሰላም ብኽንደይ ኢኹም ትምዝንዋ ትትምንዋ? ካብኡ ድማ ኣጆኹም ተስፋ ዝህብ ነንባዕልትና ተስፋ ንወሃብ እምበር ዘርዕድ ነገር ዘፍርሕ ነገር ዘይምግላጽ ዘይምቡሳት ይብለኩም። ምኽንያቱ ሰበር ዜና እንዳተባሃልና እስካብ ከዚ ልብና ምጽገናዊ እዩ፣ ልብና ተሰይሩ እዩ። ስለዚ ካብ ሰበር ዜና ጽገና ዜና ንበል። ጽቡቕ ዜና እንሰምዐሉ ይግበረና ኣሕዋተይ። እግዚኣብሔር ኣምላኽ ምስ ቤተሰብና ምስ ወለድና እውን ኣብ ስደት ዘለና እውን ብሰላም ይጸንብረና ክብለኩም ይደሊ። ብኻሊእ ትሕዝቶ ክስካብ ንራኸብ ግን ሰሰናይ ንዓኹም፣ ሰናይ ቅንያት።